ግን ክር አላቸው፣ ህሊና አላቸው። ዛሬ ቢደብቁ በታሪክ ውስጥ ይወጣል። ለምን ጉዳይ ይሄን እንደተነጋገሩ እሳቸውም ያውቃሉ፣ ሻዕቢያም ያውቃል፣ እኛም እናውቃለን። ሕጂ እቲ ሽጣራታት ዝተረድኦም ግን ግደ ሓቂ ክልቲኤን ሃገራት ሓደ ናይ ምዃን ተኽእሎ ኣሎ ዝብል ትሕዝቶ ከም ዘለዎ እዩ። ኣብ ፓርላማ ኢትዮጵያ ብዛዕባ ሰራዊት ኤርትራ ዝተዋህበ መግለጽን ሕሱርን ፍንፉንን ዝብል መግለጺ ኤርትራ ዝምልከትን ኤፕስቲን ፋይልስ ንኤርትራን ኢትዮጵያን ብሓፈሻ ቀርኒ ኣፍሪቃ ዘጠቓለለ ኣብ ኤፕስቲን ፋይልስ ከም ዝተረኽበ እውን ተገሊጹ ኣሎ። ብዛዕባ ዝምልከት እውን ስፍሕ ዝበለ ክንርኢ ኢና። ብጀካ እዚ እውን ክልተ ኣየራት መንገዲ ኣየር ናይ ኢትዮጵያ ዝኾና ኣየራት ሓደጋ ኣጋጢምዎን ኣሎ። ብዛዕባ ዝምልከት እውን ክንርኢ ኢና። ካልእ ሕጽር ሕጽር ዝበሉ ኣገደስቲ ሓበሬታታት ክነግረኩም እየ። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ፣ ሳብስክራይብ ዝገበርኩም ከኣ ደወል ምልክት ኦን ግበሩ። እቶም ናይ መጀመርያ ላይክ ትገብሩ ሰባት፣ 100 ሰባት ናይ መጀመርያ ላይክ ትገብሩ ከኣኒ ኣብዚ ሃይፕ ዝብል ኣሎ፣ ሃይፕ ምግባር ነዛ ቪድዮ ከይትርስዑ ማለት እዩ። ስለዚ ክሳብ መወዳእታ ምሳይ ጽንሑ። Let's go። መጀመርያ ብኣብይ ኣሕመድ ምስ ኤርትራ ዘሎ ቅርሕንቲ ኣብዚ ሕጂ እዋን ኣይኮነን ተጀሚሩ፣ ወይ ከኣኒ ብጉዳይ ዓሰብ ኣይኮነን ተጀሚሩ፣ ኣብ እዋን ኲናት ትግራይ ከም ዝተጀመረ ሓቢሩ ዝብል ሓበሬታ እዩ። ብዛዕባ እዚ ምናልባት ቅድሚ ሕጂ እውን ዝተዛረቦ ኣብ መንጎ ኤርትራን ኢትዮጵያን ዘሎ ርክባት እንታይ ይመስል፣ ኣብ እዋን ኲናት ትግራይ እውን ዝተዛረቦ እንታይ ይመስል ዝብል ኣብዚ ሕጂ እዋን ኣብ ማሕበራዊ መራኸቢታት ዝዝርግሑ ዘለዉ ቪድዮታት ክንርኢ ኢና። ኣብይ ኣሕመድ ኣብ ፓርላማ ኢትዮጵያ ከም ዝተዛረቦ ኣብ ቀረባ እዋን ኣብ ፖለቲካ ዝምድነአን ሓርፊፉ ዝጸንሐ ጎረባብቲ ኤርትራን ኢትዮጵያን እቲ ቅርሕንቲ ኣብ እዋን ኲናት ትግራይ ዝጀመረ ምዃኑ ቀዳማይ ሚኒስተር ኣብይ ኣሕመድ ተዛሪቡ ኣሎ። ንሱ ነቲ ንኣባላት ባይቶ ኣብ ዝሃቦ መብርሂ፣ ምስሕሓብ ክልቲኤን ሃገራት ነቲ ኣብ ኢትዮጵያ ኣብ ዙርያ ኣፍደገ ባሕሪ እተርእዮ ዘላ ድሌት ዝመጸ ከም ዘይኮነ እዩ ሓቢሩ ዘሎ። ገለ ሰባት ኣብ መንጎ ኢትዮጵያን ኤርትራን ዘሎ ጸገም መንግስቲ ኢትዮጵያ ጉዳይ ቀይሕ ባሕሪ ስለ ዘልዓለ ዝመጸ እዩ ዝመስሎም፣ እዚ ግን ጌጋ እዩ ድሕሪ ምባል ወሲኹ፣ ኤርትራ ካብ ነዊሕ ኣትሒዙ ኣብ መንጎ መንግስቲ ኤርትራን ኢትዮጵያን ጸገም ነይሩ እዩ። ንሕና ናብ ስልጣን ምስ መጸና ግን ኣየድልየናን እዩ፣ ይትረፈና ብምባል ከም ዝተዓረቑ፣ እቲ ሕጂ ዝረአ ዘሎ ዝኸረረ ቅርሕንቲ ድማ ከምቲ ብዙሓት ሰባት ዝሓስብዎ ጉዳይ ቀይሕ ባሕሪ ዝጀመረ ኣይኮነን ብምባል፣ ኲናት ትግራይ ምስ ተላዕለ ኣብ ቀዳማይ ዙር ውግእ ንሽረ ሓራ ምስ ኣውጸናያ ሰራዊት ኤርትራ ደድሕረና ተኸቲሉ እዩ ንገዛውትን ደርብን ናይ ገለ ውልቀ ሰባት ከፍርስ ጀሚሩ። ሽዑ እዩ እቲ ቅርሕንቲ ጀሚሩ ብምባል እዩ ዝዛረብ ዘሎ። ገለ ካብቲ ቪድዮታት ምስ ንርኢ። የኤርትራ ጦር ከኋላ ኋላ ተከትሎ ሽሬ ገብቶ የአንዳንድ ሰዎችን ግለሰቦች ቤት ማፍረስ፣ ፎቅ ማፍረስ ሲጀምር ጸብ ተጀምሯል። አልተናገርንም እንጂ። አድዋን ይዘን ስናልፍ አድዋ ሄዶ ፋብሪካዎች ሲፈታታ፣ ሲሰርቅ ጸብ ተጋግሏል። አዲግራት ደርሰን የመድኃኒት ፋብሪካውን የሚነቀለውን ነቅለው የማይነቀለውን ሲያፈራርሱ ጸቡ ጫፍ ደርሷል። ግን የኢትዮጵያ መንግስት ያኔ በዚህም በዚህም ለመዋጋት ብቃት አልነበረውም። ውስን ኃይል ነበረን። ሽሬን ከያዝን በኋላ ያጠቃነውን ጠላት እንከተል ነበር እንጂ የያዝነውን ቦታ እያጸናን አንሄድም። በርካታ ኢንቮይ ወደ ኤርትራ ልኬያለሁ። የላኳቸው ሰዎች ገሚሱ አሁን ከኛ ጋር የሉም። ለምሳሌ ክቡር አቶ ገዱ ያኔ የውጭ ጉዳይ ሚኒስተር ነበሩ። ከአንዴም ሁለቴ ኤርትራ ልኬያቸዋለሁ። አቶ ገዱ አሁን እኛ ጋር የሉም፣ ግን ክር አላቸው፣ ህሊና አላቸው። ዛሬ ቢደብቁ በታሪክ ውስጥ ይወጣል። ለምን ጉዳይ ይሄን እንደተነጋገሩ እሳቸውም ያውቃሉ፣ ሻዕቢያም ያውቃል፣ እኛም እናውቃለን። ከምዚ ክሰምዖ ዝጸናሕኩም ኣብይ ኣሕመድ ከም ዝብሎ ዘሎ ኣብ ቀዳማይ ዙር ውግእ ሽሬ ሓራ ምስ ኣውጸናያ ሰራዊት ኤርትራ ብድሕሬና ተኸቲሉ እዩ ገዛውቲ ከፍርስ ጀሚሩ፣ ናይ ውልቀ ሰባት ሃብቲ ክወስድ ጀሚሩ ብምባል ሽዑ ቅርሕንቲ ከም ዝጀመረ እዩ ዝሕብር ዘሎ። ድሕሪ እዚ እውን ኣክሱም ምስ ሓለፍና፣ ኣክሱም ገዲፍናዮ ምስ ከድና፣ ደድሕረና ኣክሱም ኣትዩ የፍርስ ነይሩ። ዓዲግራት ኣቲና፣ ዓዲግራት እውን የፍርስ ነይሩ ደድሕረና። መቐለ ምስ በጻሕና ግን ኣጠንቂቕናዮም፣ እቲ ኲናት ወይ ምሳኹም ክኸውን እዩ፣ ተዘይኮይኑ ናብ መቐለ ክትኣትዉ የብልኩምን ወይ ከዓ ኣይትኣትዉን ኢኹም ብምባል ኣጠንቂቕናዮም እዩ ዝብል ዘሎ። ስለዚ እቲ ፍሕፍሕ ኣብኡ ከም ዝጀመረ፣ መወዳእታ ከዓኒ፣ እቲ ናይ መወዳእታ ጫፍ ዝበጽሐሉ ከዓኒ ስምምዕ ፕሪቶርያ ከም ምስ ተገብረ ምዃኑ እዩ ዝሕብር ዘሎ። ይኹን እምበር ቅድሚ ሕጂ ወይ ኣብቲ ኲናት እዋን ዝተዛረቦ፣ ምስዚ ተኸቲሉ እውን ኣብዚ ሕጂ እዋን ኣብ ሶሻል ሚድያ ዝዘርጋሕ ዘሎ ቪድዮ ከርእየኩም። ዘንድሮ ከኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል። ከም ሰምዖ ዘለኹም ኣብዚ ሕጂ እዋን እዚ ምስ ኤርትራ ተዘይንዕረቕ ነርና እንታይ ከጋጥመና ይኽእል ወይ እንታይ ዓይነት ጸገም ከጋጥመና ይኽእል ኩሉ ሰብ ክግምቶ ክእል እዩ ዝብል ዘረባ ከም ዝተዛረበን ኣብዚ እዋን እዚ ንኤርትራ የመስግን ከም ዝነበረን ኣብዚ ሕጂ እዋን ዝዛረቦ ዘሎ ከዓኒ ካልእ ምዃኑን ብብዝሒ ኣብ ሶሻል ሜድያ ይዝርጋሕ ኣሎ ማለት እዩ። ብወገን ኤርትራ እውን ድሕሪ ውሑዳት ሰዓታት ነዚ መልሲ ተዋሂብዎ ኣሎ። ኤርትራ ነቲ ቀዳማይ ሚኒስተር ኢትዮጵያ ኣብ ፓርላማ ብዛዕባ ሰራዊት ኤርትራን ቀይሕ ባሕርን ዝሃቦ መግለጺ ሕሱርን ፍንፉንን ክትብል ኮኒና ዘላ። ጽዩፍን ናይ ምትላልን ንግድን መልእኽቲ ሎሚ ኣብ ኣኼባ ባይቶ ወከልቲ ህዝቢ ብዘስደምም መንገዲ ተራእዩ ድሕሪ ምባል፣ ከም ዝዝከር እዚ ብወግዒ ዝረአ ዘሎ ቀዳማይ ሚኒስተር ኣብይ ኣሕመድ ላዕለዎት ወተሃደራዊ ሓለፍትን ኣብ እዋን ኲናትን ይኹን ድሕሪ ኲናትን ንነዊሕ እዋን ንሰራዊት ኤርትራ ዓሚዩቕ ምስጋናን መዳልያታትን ብብዝሒ የውርዱ ከም ዝነበሩ ዝዝከር ኮይኑ፣ ሎሚ ግን ሰልፊ ፖቶምኪን ዝፈጥሮ ዘሎ ሕሱርን ንዕቑን ሓሶት ብሓቂ ካብቲ ስዒቡ ዝመጽእ ውግእ ኣጀንዳ ኣንጻር ኤርትራ ንምሽፋንን ንምምኽናይን ዝምንጩ ብድፍረት ዝተዳለወ ምዃኑ ሚኒስትሪ ዜና ኤርትራ የማነ ገብረመስቀል መልሲ ሂቡሉ ኣሎ። ኣብ ካልእ ሓበሬታ ካብ ኢትዮጵያ ከይወፅና ኮልና ኣብ ርእሰ ከተማ ኒጀር ኒያመይ ብሓሙስ ምሸት ኣብ ልዕሊ መዓርፎ ነፈርቲ ኒያመር ብዝተፈጸመ መጥቃዕቲ ክልተ ነፈርቲ መንገዲ ኣየር ስካይ ቦይንግ 737 ቀሊል ጉድኣት ከም ዘጋጠመ መንገዲ ኣየር ኢትዮጵያ ሓቢሩ ኣሎ። እዘን ክልተ ነፈርቲ ብመንገዲ ኣየር ኢትዮጵያ ዝውነና ኮይነን ናብ ኒጀር ዝተኻረያ እየን። ከም ዝፍለጥ መንገዲ ኣየር ኢትዮጵያ ኣብ ዝተፈላለዩ ሃገራት ኣፍሪቃ ብኽራይ ዝተፈላለዩ ነፈርቲ ከም ዝልእኽ ይፍለጥ እዩ። እዚ ከዓኒ ሓደ ካብቲ፣ እዘን ክልተ ኣየር ከዓ ሓደ ካብቲ ብኽራይ ናብ ኒጀር ዝኸዳ ወይ ከዓኒ መንገዲ ኣየር ኒጀር ኣስኬይ ዝተኻረየን ምዃነን እዩ ዝሕበር ዘሎ። እዘን ኣየር እዚአን ቀሊል መጉዳእቲ ከም ዝወረደን ወይ እውን ክዕረያ ከም ዝኽእላ እውን መንገዲ ኣየር ኢትዮጵያ ሓቢሩ ኣሎ ማለት እዩ። እዚ መጥቃዕቲ ብዕጡቓት ኒጀር ከም ዝተፈጸመ እውን ካብቲ ሃገር ዝወፅእ ዘሎ ሓበሬታታት የረድእ። ከም ትሪእዎ ዘለኹም ኣብዚ ቪድዮ ኣብቲ ሽዑ እዋን ዘጋጠመ፣ ኣብቲ እዋን እቲ ዘጋጠመ መጥቃዕቲ ዝተቐርጸ ቪድዮታት እዩ እዚ። ናብ ካልእ ሓበሬታ፣ ኣብዚ ሕጂ እዋን እዚ ብዓለም ደረጃ ዝዓበየ ኣርእስቲ ኮይኑ ዘሎ ብዛዕባ ኤፕስቲን ፋይላት እዩ። ናይ ኤፕስቲን ፋይል ኣብ ዝሓለፈ ውሑዳት መዓልታት ብምሉኡ ከም ዝተዘርግሐ ወይ እውን ሚልዮን ዝቑጸር ፋይላት ከም ዝተዘርግሐ፣ ካብዚ ኸኒ ናይ ኤርትራን ኢትዮጵያን ዝምልከት ጉዳይ ከም ዘሎ ወይ ኤርትራን ኢትዮጵያን ኣብዚ ፋይላት እዚ ተጠቒሰን ከም ዘለዋ ተሓቢሩ ኣሎ። ብዛዕባ ዝምልከት ክንርኢ ኢና። እቶም ብፋይላት ኤፕስቲን ዝፍለጡ ብዙሓት ምስጢራት ዝሓዙ ምዃኖም ዝእመነሎም ሰነዳት ዝሓለፈ ዓርቢ ብትእዛዝ ቤት ፍርዲ ኣሜሪካ ገለ ክፋላቶም ድሕሪ ምዝርግሖም ዳርጋ ኣብ መላእ ዓለም ርሱን ክትዓት ፈጢሮም ኣለዉ። እቶም ሓደስቲ ተዘርጊሖም ዘለዉ መዛግብቲ ኣብ ማሕበራዊ መራኸቢታት ኣብ መንጎ ኤርትራን ኢትዮጵያን እውን ሰፊሕ ዘተ ብምፍጣር እቶም ፋይላት ብጭቡጥ እንታይ ከም ዘቃልዑ ሕቶታት ኣልዒሎም ይርከቡ። እቲ መወዳእታ ብጾታዊ ገበናትን ምስግጋር ትሕቲ ዕድመ ኣዋልድን ብዝብሉ ገበናት ተኸሲሱ ብ6 ሓምለ 2019 ኣብ ኒውዮርክ ተኣሲሩ ድሕሪ ወርሒ ድማ ብ10 ነሓሰ ብማሕነቕቲ ተቐቲሉ ወይ ነብሱ ቀቲሉ ተባሂሉ ሞቱ ዝተነገረ ጀፍሪ ኤፕስቲን ኣብ ርእሲ እቲ ብዙሓት ካልኦት ጉዳያት ስለያዊ ምስግጋር ገንዘብን ዝተፈላለዩ ውዲታውን ዝተፈላለዩ ገበናትን ስሙ ስለ ዝተላዕለ ፋይላቱ ፍሉያትን ኣገደስትን ኮይኖም ኣለዉ። እዞም ፋይላት ብጠቕላላ ልዕሊ 6 ሚልዮን ገጻት ዝሓቖፉ ኮይኖም ዛጊት ብትእዛዝ ቤት ፍርዲ ልዕሊ 3.5 ሚልዮን ገጻት ኣብ ርእሲኡ ድማ ልዕሊ 2000 ቪድዮታትን ልዕሊ 1800 ኣሳእልን ተዘርጊሖም ኣለዉ። ኣብዚ ፋይላት ዝተፈላለዩ መራሕቲ ሃገራት፣ ፍሉጣት ሰባትን ፖለቲከኛታትን ሃብታማትን ንጉሳውያን ስድራ ቤታትን ወዘተ ብዝተፈላለዩ ምኽንያት ተጠቒሶም ስለ ዘለዉ ነቲ ዓውደ ክትዕ ዕሙር ገይርዎ ይርከብ። ኣብዚ ብፍላይ መራሕቲ ኤርትራን ኢትዮጵያን፣ ፕረዚደንት ኣሜሪካ ዶናልድ ትራምፕን ሃብታማት ዓለምናን ኤሎን ማስክ፣ ቢል ጌትስ፣ ኣባላት ንጉሳዊ ስድራ ቤት ብሪጣንያን ቢልዮነራትን ህቡባት ሰባትን ሚኒስትሪ ትምህርቲ ኢትዮጵያ ዶክተር ብርሃኑ ነጋን ብዝተፈላለዩ ምኽንያታት ኣብቲ ቤት ፍርዲ ተጠቒሶም ኣለዉ። ኣብዚ ፋይላት ዝተጠቕሱ ኤርትራን ኢትዮጵያን እውን ሓደ ካብቲ ሰፊሕ ትንተና ዝወሃቦ ዘሎ እዩ። እቲ ብ28 ሓምለ 2018 ዝተጻሕፈ ምዃኑ ዝረአ ኢሜይል ሰዳዲ ባዕሉ ኮይኑ ናብ መን ከም ዝተሰደደ ኣብቲ ኢሜይል ኣይረኣይን እዩ። መዘኻኸሪ ኢሉ ኣብ ዘስፈሮ ትሕዝቶ ድማ ንፕረዚደንት ናይ ኤርትራን ኢትዮጵያን ኣዘራሪበዮም እየ፣ ምስ ቻይና ዝኾነ ይኹን ካልእ ተወሳኺ ስራሓት ከም ዘይገብሩ ተሰማሚዖም እዮም። ሕጂ እቲ ሽጣራታት ዝተረድኦም ግን ግደ ሓቂ ክልቲአን ሃገራት ሓደ ናይ ምዃን ተኽእሎ ኣሎ ዝብል ትሕዝቶ ከም ዘለዎ እዩ ዘረድእ። ኪንዮ እዚ ግን ንኤርትራን ኢትዮጵያን ዝምልከት ትሕዝቶ ኣብ እቲ ፋይል ኤፕስቲን የለን። ብኻልእ ሸነኽ ኣብዚ ሕጂ እዋን ሚኒስትሪ ትምህርቲ ናይ ኢትዮጵያ ዶክተር ብርሃኑ ነጋ ምስ ኤፕስቲን ዝነበሮ ርክባት ዘመልክት ኢሜይላት ተጠቒሱ ኣብ ማሕበራዊ መራኸቢታት መራኸቢታት ይዘዋወር ኣሎ። እዚ ኢሜይል ብርሃኑ ነጋ መራሒ ናይቲ ኣብቲ ኣብ ኤርትራ ዓስኪሩ ዝነበረ ግንቦት 7 ተባሂሉ ዝፍለጥ ተቃዋሚ ውድብ ኢትዮጵያ ኣብ ዝነበረሉ እዋን ኣብ 2009 ኣቢሉ ዝተጸሓሓፎ ምዃኑን የርኢ ኣሎ። ምስዚ ፋይላት ተታሒዙ ኣብዚ ፋይላት ምጥቃስ ማለት ገበነኝነት ከም ዘየመልክት ክኢላታት ሕጊ ይምሕጸኑ ኣለዉ። ጀፍሪ ኤፕስቲን ኣይሁዳዊ ኣሜሪካዊ ኮይኑ ኣብ 1953 ተወሊዱ ኣብ 2019 ዝሞተ ኣዝዩ ኣካትዒ መንነቱ ብኣንጻሩ ንምፍላጥ ኣጸጋምን ሰብ ምዃኑ እዩ ዝንገረሉ። ዝበዝሑ ንጥፈታቱ ኣብ ክሊ ሃብታማትን ሰበስልጣንን ህቡባት ሰባትን ዝንቀሳቐስ ምንጪ ሃብቱ ዘይንገርን ዘይፍለጥ ሃብታም እውን እዩ ነይሩ።